ተኽለሃይማኖት ሸላሕ መንኮሱ ንታሕቲ ደፊኡ ነተን ደቀቕቲ ኣዒንቱ እናውራሕርሐ ኣንበሊሑ ጠመቶ። ገብረስላሴ ኸኣ ከበሮ ዓይኑ ብስምዒት ንላዕሊ ብምኽባስ ናብቲ ጽዑቕ ሸፋሽፍቱ ሰኹዖ። ናብ ሰምበል ዝእቱ ሓበሬታ ድዩ? ሓተተ ሃብተጼን ገጹ እስር ኣቢሉ። ከምኡ ክኾነሉ ብውሽጡ ይምህለል ነይሩ። እወ፣ እቲ ሓበሬታ ኢንትብ ዝተባህለ ውፉይ ኣባልና እዩ ምጺእዎ። ኣብ ግዜ ጥልያን ሓንቲ ከልቢ ብመዓርፎ ነፈርቲ ሰምበል ኣትያስ ብሸነኽ ዳዕሮ ጳውሎስ ወጺኣ ዝብል ዛንታ ሰሚዐ እዩ ዝብል። ካብ ወደብቲ ኣካላት ሓደ ዝኾነ ኣብርሃም ንኢንትብ ብርሃነን ተስፋስላሴን ካብ ዓላ ኣንቀሳቒስዎም ነይሩ። እቲ ሓበሬታ ኸኣ ካብኣቶም እዩ ተረኺቡ። ዘረብኡ ከይወደኤ ውፉያት ነንሓድሕዶም ተጠማመቱ። ገጾም ከም ፋኑስ ተወልዐ። ድሮ በታ ጉድጓድ ኣትዮም ካብ ዳዕሮ ጳውሎስ ብማእከል ሰምበል ክወጹ ተራእዮም። ዝተረፈ ሓበሬታ እንተልዩ ብምምላእ ቀልጢፉ ከፋንዎም ዝምሕጸን ቆላሕታ ድማ ብሓንሳብ ወርወሩሉ። ስለዚ ቀጸለ ወዲ በርሄ፣ እዛ ከልቢ ወጺኣትሉ ትበሃል ዘላ ገለርያ ብኸመይ ከም ንረኽባ ንዘቲ በለ። ኣብ መንጎ ኣኼበኛታት ንሓጺር ግዜ ጸጥታ ሰፈነ። ነፍሲ ወከፎም ዘዕውት ፍታሕ ንምምጻእ ብውሽጡ ብሓሳብ ጋለበ። ኩሉ ኸኣ ናብ መሬት ደኒኑ ነበረ። ውፉይ ገብረስላሴ ንኽዛረብ ምስ በለ እዮም ድማ ብውሽጦም ደሃይካ ጥዓም ኢሎም ናብኡ ዝጠመቱ። እሞ ዞማይ ኣብ ዳዕሮ ጳውሎስ ስለ ዘሎ ብመንገዱ እዛ ትበሃል ዘላ ገለርያ ኣበይ ከም ትርከብ ቅድም ከጻሪ በሎም ገብረስላሴ። ኩሎም በቲ ሓሳብ ተሰማምዑ። ውጽኢት ምጽራይ ገብረስላሴ እወንታዊ እንተኾይኑ፣ ዝተረፈ ዕማም መጽናዕቲ ብሓባር ኮይኖም ከካይድዎ መምርሒ ተዋሂብዎም ድማ ናብ ከባቢ ኣስመራ ተበገሱ። ገብረስላሴ ዳዕሮ ጳውሎስ ምስ በጽሐ ተቐላጢፉ ንዘማኡ ክረኽቦ ነይርዎ። ካብኡ ዝዓቢ ዕማም ኣይነበሮን። ናይ ገባር ወረቐት መንነቱ ኣርእዩ ኣብቲ ከባቢ ናይ ዝዓስከሩ ወታደራት መፈተሺ ቦታታት ብሰላም ሰጊሩ ነቲ ዝደልዮ ሰብ ረኸበ። ስምዓኒ ኢልዎ ርዝን ኢሉ። ሰማዕኩኻ መለሰ ሰብኣይ ብኣገዳሲ ጉዳይ ይድሎ ከም ዘሎ ስለ ዝተረድኦ ነብሱ እስር ኣቢሉ። ሓደ ነገር ክትሕግዘኒ እየ መጺኤ። ዋእ፣ ዝኽእሎ ይኹን እምበር ጽቡቕ። ገብረስላሴ ነታ ገለርያ ብዒንቱ ደልዩ ክረኽባ ከም ዝኽእል ዘረባ ኣቋሪጹ ናብ ኩሉ መኣዝናት ጠመተ። ስግሮም ናብ ዝነበረ መዓስከር ወተሃደራት፣ ኣብ እግሮም ናብ ዝርከብ ስንጭሮታት፣ ኣብ እግሪ እቲ ስንጭሮታት ናብ ዝርከብ ኣኻውሕ ሰጥ ዝበሉ ግራውትን። ዘማኡ ኸኣ ንኹሉ ጠሚቱ ኣብ ገጹ ክሳብ ዝበጽሕ ብዓቕሊ ተጸበዮ። ዋእ፣ ዋላ ሓንቲ እኳ ከቢድ ነገር ኣይኮነን። ኣነሲ ሓንቲ መስሓቕ ግን ከኣ መስደመም ዝኾነት ዕላል ሰሚዐ እሞ ሓቅነታ እየ ከረጋግጽ ደልየ ኢሉ መለሰ ገብረስላሴ እናሰሓቐ። ተቐዳዲሙ ምስጢር ከምሉቕ ስለ ዘይደለየ ነብሱ ፍትሕትሕ ኣቢሉ ተዛነየ። ዘማኡ ኸኣ ጸንሐ ሃዋህው ፍኹስ ስለ ዝበሎ ካብ ውጥረት ተገላገለ። ኣብዚ ከባቢ ዓድኹም ዶ ናብ ሰምበል ትእቱ ገለርያ ኣላ እያ? ገብረስላሴ ኣልግብ ኣቢሉ ሓተተ። ገለርያ? እወ ገለርያ። እንታይ ይመስለካ? ግድን ሕጂ ሰብ ዝመላለሰላ ኣይኮንኩ ዝብል ዘለኹ። ቀደም ዝነበረት ሕጂ ዝተደፍነት እውን ክትከውን ትኽእል እያ። ኣሃ፣ በለ እቲ ሰብኣይ ገለ ነገር ስለ ዝተዘከሮ። ፍሽኽ ድማ በለ። እዛ ናይ ዘበን ጥልያን ዝብልዋ ኢኻ ትኸውን። ናይ ዘበን ጥልያን ድያ? እንድዒ? ዘይሰምዐ መሰለ ገብረስላሴ። እታ ልክዕ ቦታ እኳ ኣይፈልጣን እየ፣ ግና በዓል ኣቦይ ብሕት ኢሎም ከዕልሉላ ሰሚዐ። ግድን ተድልየካ እንተኾይና ግን ክንሓቶም ንኽእል ኢና። ነንሓድሕዶም ተጠማመቱ። ግድን ተድልየካ እንተኾይና ትብል ዘረባ ንውልቁ ማለት ከም ዘይኮነ ርዱእ ነይሩ። ብዛዕባ ከቢድ ጥንቃቐ ዝሓትት ስራሕ ይዘራረቡ ምህላዎም በብውሽጦም ኣመኑ። ኣብ ምጥምማቶም ዝተራእየ ናይ ገጽ ፍሽኽታ ኸኣ ናይዚ እምነትዚ መርኣያ ነበረ። ድሕሪ ሳልስቲ ዘማ ገብረስላሴ ሓደ ርጡብ መልሲ ሒዙ ጸንሐ። ካብ ማእከል ሰምበል ብውሽጢ ውሽጢ ከልቢ ወጺኣትሉ ትበሃል ገለርያ ረኺብዋ። ገብረስላሴ ልክዕ ቦታኣ ምስ ሓበረ፣ ምስ ብጾቱ ብኸመይ ከጽንዕዋ ከም ዝኽእሉ ክሓስብ ጀመረ። ኣብ ሕቑፊ እንዳ ኪዳነ ምህረት ንደቡባዊ ምዕራብ ኣብ ዝጥምት ስንጭሮ ኣብ እግሪ ሰለስተ ርብዒ ብበለስ ዝተኸበት ኩጀት እያ ትርከብ። ንደቡባዊ ምብራቕ ተጸጊዕዋ ዝርከብ ዝባን መዓስከር ወተሃደራት ጸላኢ እዩ። ካብ 300 ሜትሮ ዘይበዝሕ ርሕቀት። ደርጓዕጓዕ ይኹን ድምጺ ሰዓል ካብ እዝኒ ወተሃደራት ከምልጥ ዘይኽእል እዩ። ብዓቢኡ ድማ ናይ መጽናዕቲ ጉጅለ ዝኾኑ ጠላዓት ኣጉባዝ እንታይ ኣመኽንዮም እዮም ኣብኣ ክንቀሳቐሱ? ጸላኢኸ ከምዚ ዝበሉ ኣጉባዝ እንድሕር ርእዩ ዕድል ዶ ይህቦም? ገብረስላሴ ሓንቲ መዋጺት ኢሉ ዝሓሰባ ጓሶት ተመሲሎም ናብታ ገለልያ ክቐርቡ እዩ። ከምኡ ንኽገብሩ ከኣ ወዲ ዘማኡ ኣብቲ ከባቢ ብርክት ዝበላ ኣባጊዕ ሒዙ ክጸንሕ ኣብ ምርድዳእ በጽሑ። ገብረስላሴ ናብ ብጾቱ ከይዱ፣ "ወያ ገለርያ እኮ ተረኺባ" ኢሉ ምስ ኣበሰሮም ገጾም ተወልዐ። በታ ጉድጓድ ከመንጭዋ ስሉኽ ስሉኽ ኢሎም ብምእታው ነተን ነፈርቲ ናብ ሓሙኽሽቲ ክቕይርወን ተራእዮም። ተኣኪቦም ክትዕ ምስ ጀመሩ ግን ገለርያ ምርካብ ንበይኑ መፈጸምታ ናይቲ ምእታው ማለት ከም ዘይኮነ ተገንዘቡ። በታ ገለርያ ውሽጢ ውሽጢ ኣቲኻ ነቲ ብጸላኢ እተሓጽረ መሰናኽል ትሓልፎ እሞ ኣብ ማእከል እቲ መዓርፎ ነፈርቲ ምስ በጻሕካ ናብ ልዕሊ መሬት ወጺእካ ዕማምካ ትፍጽም ዝብል እዩ እቲ ዝተበጽሐ መደምደምታ። ክምለሱ ዝግብኦም ሕቶታት ግን ኣብ ነፍሲ ወከፎም ተላዕሉ። እዛ ገለርያ ክሳብ ሰምበል 5 ኪሎ ሜተር ኣቢሉ ይኸውን ርሕቀታ ንብል ኣሎና፣ በለ ሃብተጼን ዓይኒ ዓይኒ ብጾቱ እናጠመተ። ቀው ኢሎም ምስ ጠመትዎ ኸኣ፣ ዋእ፣ ብኸመይ እዩ ግን ዝኽየድ? ውሽጢ ምስ ኣተኻ ትኽ ኣቢሉ ድዩ ዝወስደካ ወይስ ይጠዋውየካ እዩ? በለ ብኢዱ ናይ ምጥውዋይ ምልክት እናርኣየ። ኩላቶም ከኣ በቲ ዘረባኡን ምንቅስቓሱን ሰሓቑ። ዋእ፣ ዝጠዋዊ እንተኾይኑ ደኣ ናበይ ኮን ገጹ ይጠዋውየካ ይኸውን ዝብል እባ መላኣላ? ኢሉ ተዋዘየ ገብረስላሴ። ልክዕ እኮ ኣሎ፣ ኣልጊቡ ጀመረ ተኽለሃይማኖት ሲም። ንሕና ብላዕሊ ኢና 5 ኪሎ ሜተር ትኸውን ንብል ዘሎና። ኣብ ውሽጢ ትጠዋወ እንተኾይና ግና ርሕቀት ክውሰኾ እዩ ማለት እዩ። ይትረፍ ዶ ካብኡ ንላዕሊ ኮይኑስ 5 ኪሎ ሜተር እንተኾነኸ ሓደ ሰብ ኣብ ውሽጢ ምስ ኣተወ ክሳብ ክንደይ ግምቱ ከየጥፍአ ኣንፈቱ ሓልዩ ክኸይድ ይኽእል ዝብል ክንካትዓሉ ዘሎና እዩ። ካብቲ ዝተበገሰሉ ቦታ ክንደይ ዝኣክል ርሕቀት ከም ዝኸደኸ ክግምግሞ ይኽእል ድዩ? ዘረባ ሓወሰ ኩሒል። ዋእ፣ እታ ገለርያ ካብ ሰምበል ትሓልፍ ከይትኸውን ዲኻ? ግዲኡ ተዋዘየ ሃብተጼን ንኽስሕቕ ኢሉ። ከልቢ ካብኡ ተበጊሳ ዝብል እምበር እታ ጉድጓድ ኣብኡ እያ ጠጠው ትብል ዝብል ሓበሬታ ደኣ ረኺብና እንዲና? መሊሱ ሓተተ ኩሒል። ኩሎም ሰሓቑ። ብዝኾነ ኢሉ ገብረስላሴ ነቲ ዝተፈላለየ ሓሳባት ጠርነፎ። ኩሉ ኣብ ቀጻሊ ክንምልሶ ዘሎና ሕቶታት ኢና ነቕርብ ዘሎና። ብዓቢኡ እውን ሓደ ሰብ በዚ ነዊሕ ገለርያ ክጓዓዝ ከሎ ዘስተንፍሶ ኣየር ይውሕዶ ዶ ኣይውሕዶን ዝብል ሕቶ ክመጽእ ይኽእል እዩ። ነዚ ይኹን ነቲ ናብ መጽናዕትና ንበገስ በሎም። ነቲ ኩሉ ሕቶታት ብጭቡጥ መጽናዕትታት ክምልስዎ ነይርዎም። ቀዳማይ መጽናዕቲ በቶም ኣብ ውሽጢ ከተማ ኣስመራ ዝነበሩ ውፉያት ይካየድ ምንባሩ ኣቐዲምና ርኢና ኢና። እዚ ናይ ዳዕሮ ጳውሎስ ግን ኣብ ሰሓርቲ ካብ ዝነበሩ ውድባት ብረት ብዝዓጠቑ ውፉያት እዩ ተኻይዱ። ኣብ ላዕሊ ተጠቒሶም ዘለዉ ውፉያት ነታ ገለርያ ኣይብጽሓያ እምበር፣ መብራህቱ ገብሩ ሚለ እውን ኣባል ናይዛ ጉጅለ ኮይኑ ኣብቲ መጽናዕቲ ተዋፊሩ እዩ። ጸሓይ ክትዓርብ ቀሪባ እያ። ሙቐት ጸሓይ ዝደኽመሉ ንፋስ ምቁር ጠሊ ሓዚሉ ብህድኣት ይነፍስ። ኣቑጽልቲ መጠነኛ ምንቅስቓስ ከርእዩ እንከለዉ፣ ኣብቲ ከባቢ ዝነበሩ ሰባት ከኣ ባህታ ተሰሚዕዎም ነበረ። ሓደ ካብቶም ኣብ ጥቓ እንዳ ኪዳነ ምህረት ዝርከብ በሪኽ ቦታ ዝተኣከቡ ወታደራት ድማ ኦናና እናበሉ የጉርሩ ነበሩ። ኣብ እግሪ እቶም ወታደራት ኣብ ዝርከብ ጎልጎል ኮይኑ ኣባጊዕ ዝጓሲ ዝነበረ መንእሰይ የማነ ጸጋም ከቋምት ድሕሪ ምጽናሕ፣ ብምዕራባዊ ወገን ዳዕሮ ጳውሎስ ኣርባዕተ ገባር ክመጹ ተዓዘበ። ኣካይድኦም ዘገምታውን ምዝናይ ዝመልኦን እዩ። እናቐረብዎ ብዝመጹ ሓደ ካብኦም ገብረስላሴ ምዃኑ ኣለለዮ። ዝተረፉ ኸኣ ንሱ ኣይፍለጦም እምበር ንገለ ስራሕ ዝመጹ ምዃኖም ገመተ። ገብረስላሴ ብየማናይ ኢዱ ቀጣን በትሪ ክዓትር እንከሎ፣ ኣብ ጅባኡ ኸኣ ላምፓዲና ሒዙ ነበረ። ተኽለሃይማኖት ኣቡ ጀዲድ ነጸላኡ ከም ናይ ዓበይቲ ገይሩ ክውንዘፎ እንከሎ፣ ክንዲ ክልተ ቁመቱ ዝኸውን ዘንጊ ሒዙ ነበረ። ክልቲኦም ተመሳሳሊ ሳርያን ጁባ ዝተኸድኑ ኩሒልን ሃብተጼንን ዝሸኑ ተመሲሎም፣ ናብ ጥቓ እታ ገብረስላሴ ዝሓበሮም ገለርያ ብምኻድ ሰስርኦም ፈቲሖም ተኾየጡ። ገብረስላሴን ተኽለሃይማኖትን ከኣ ነተን ኣባጊዕ እናኾብኮቡ ናብ እግሪ እቶም ወተሃደራት ተጸግዑ። ኮነ ኢሎም ኣቓልቦ ወተሃደራት ንኽስሕቡ ድማ፣ ክትለዋ ንዝጀመራ ክልተ ኣባጊዕ ሒዞም ብደዓውል ከስርርወን ጀመሩ። እዚ ኩሉ ክኸውን ኩሒልን ሃብተጼንን ሰላሕ እናበሉ ናብታ ገለርያ ኣቕረቡ። ኮነ ኢሉ እንተዘይተኸታቲልዎም፣ ናብታ ንደቡባዊ ምዕራብ እትጥምት ብጎቦታት እተኸበት ገለርያ ምስ በጽሑ፣ ዝኾነ ሰብ ክርእዮም ኣይኽእልን። ንዓኣ ዝሓቖፈት ኩጀት ሰለስተ ርብዒ ብበለስ ተኸቢባ እያ። ኣብ ከባቢ ኣፍደገኣ ዝበቖለ ከም መልግዕ ሒሖትን ቆንጠጠፈን ዝመሰለ ኣግራብ ጽቡቕ ተኸላኻሊ እዩ። ናብ ውሽጢ ምስ ኣተዉ ድማ፣ ወተሃደራት ከይርእይዎም ዝነበሮም ስክፍታ ናብ ንፋስ ከም ዝተቓልዐ ኣልኮል በነነ። ዋላ ጸላኢ እንተመጾም፣ በታ ገለርያ ሰቲኾም ዝዕዘሩ መሰሎም። ክውንነት ግን ሽዑ ንሽዑ ናብ ውነኦም መለሶም። እታ ገለርያ ዓይንኻ ዘንቁረካ ዘይትርእየላ ግብ ዝበለ ጸልማት ኣብ ርእሲ ምዃና፣ ረግረግ እውን ክሳብ ደንጋኦም ሸመሞም። ምህላዋ ምርግጋጽ ንርእሱ ከም ዓብዪ ዓወት ወሲዶም ድማ፣ ንዝተረፉ ብጾቶም ናብኣ ንኽሰድዎም ሰላሕ ኢሎም ወጹ። ኣብቲ ሰብ ክርእዮም ዝኽእል ቃልዕ ቦታ ምስ በጽሑ፣ ብቕጽበት ኣብ ሓንጎሎም ዝመጽኣሎም ብልሓት መሃዙ። ነዚ ግራውቲ እናዓቀንና ናብ ብጾትና ንኺድ፣ በለ ሃብተጼን ሓደ ጥበብ ብምምሃዙ ሓጎስ እናተሰምዖ። ቅጽበታዊ ሓሳባት ኣብ ምምጻእ ዝተዓደለ እዩ። ሓደ ግዜ ብኣገዳሲ ስራሕ ቀልጢፉ ኣስመራ ክኣቱ ብህዝባዊ ግንባር ተነግሮ። ዝተዳለወሉ ወረቐት መንነት ዘይምሉእ እዩ ዝነበረ። ኣብ ቦታ ተፍትሽ ብሎኮ ጸገም ከጓንፎ ከም ዝኽእል ገመተ። ስለዚ ሓደ መዋጽኢ ክምህዝ ነይርዎ። ዘንቢል ምሉእ እንቋቑሖ ገዝአ። ነዚ ተሰኪሙ ኣብ ጥቓ እቲ ናይ ተፍትሽ ቦታ ምስ በጽሐ፣ ነቶም ኣብ ማእከል ጽርግያ ዝነበሩ ፈተሽቲ ጉስይ ኣቢሉ፣ ናብቶም ብሸነኽ የማን እትው ኢሎም ዘዕልሉ ዝነበሩ ወተሃደራት ጽግዕ በለሞ፣ "እንቁላል አለ በ5 ሳንቲም ሁለት፣ እንቁላል አለ" በሎም ገጹ ኣብሪሁ። "እንዴ፣ ሁለት በ5 ሳንቲም? ሎቶሪ?" ሎቶሪ ኣሽሓት ኣቕራሽ ከም ዝበጽሖ ሓደ ወተሃደር ብረቱ ክሳብ ዝወድቕ ብሓንሳብ ተናጠረ። ሃብተጼን መሊሱ ደገመሎም። ባዕሉ ካብ ዘፋረየን ደርሁ ዝኣረዮ እንቋቑሖ ስለ ዝኾነ፣ ብኸምኡ ምሻጥ ዘዋጽኦ ምዃኑ ኣረድኦም። ጽዑቕ ተፍትሽ እናተኻየደ፣ ሰባት ከም ኣቕሓ እናተገላተዉን እንከለዉ ኸኣ፣ ርሕቕ ዝበሉ ኩሎም ክወስዱ ተመናጠሉ። ሃብተጼን መቐጸሊ መንገዲ ንኽኾኖ፣ ናብ ኩሎም ንኽባጻሕ፣ ሓደ ወተሃደር ካብ ሽዱሽተ ንላዕሊ ክወስድ ከም ዘይብሉ ነገሮም። ሰባት እናከላበተ ከሎ፣ ወረ ሕሱር እንቋቑሖ ዝበጽሖ ወተሃደር ዘይፈተሾ ሰብ ምስጋሩ ረሲዕዎ፣ "ኤረ እባካችሁ አስቀሩልኝ፣ ኣንታ በጃኻትኩም ኣትርፉልና" በለ። ሃብተጼን ቦታ ተፍትሽ ብጎድኒ ሓሊፍዎ ውሽጢ ኣትዩ እኳ እንተነበረ፣ ብዝያዳ ንኽኣምንዎ ሽዱሽተ እንቋቑሖ ኣልዒሉ ብጉያ ናብቲ ፈታሺ ተመልሰ እሞ እናሰሓቐ ኣቐበሎ። "ጎሽ፣ በጣም ጥሩ። አሁን ቶሎ ሂድ፣ እንዳይወስድብህ" በለ እቲ ወተሃደር 15 ሳንቲም ሂቡ ናብቲ ዘንቢል ዝተቐመጠሉ ቦታ እናመልከተ። ሃብተጼን ካብኡ ንደሓር ኩርዓት ተሰምዖ። ዘፍርህ ቦታ ስለ ዝሰገሮ ነብሱ ፈኾሰ። ነቶም ምስታ ዘንቢል ዓጒጎም ዝጸንሕዎ ወተሃደራት ዓዲሉ ኸኣ ተቓላጢፉ ንኸተማኡ ተዓዝረ። ሓደ፣ ክልተ፣ ሰለስተ ኢሉ ኣእጋሩ እናመጠጠ ድሕሪ ምዕቃን፣ ሃብተጼን 20 ሜትሮ ዝኸውን ካብ ኩሒል ረሓቐ እሞ ንጎድኒ ክዕቅን ምልክት ገበረሉ። ክልቲኦም ከኣ ናይ ሓሶት ድራማዊ ምንቅስቓስ ኣብ ምክያድ ብጽቡቕ ተወሃሃዱ። ሽማግለ ዓዲ ከም ዝገብርዎ ሓሓሊፎም ኣእማን ኣንበሩ። ማዕዶ ማዕዶ ኮይኖም ብወስታታት ተረዳድኡ። ከምኡ እናበሉ ድማ ናብተን ኣባጊዕ ተጸንበሩ። ገብረስላሴን ተኽለሃይማኖትን ነቲ ሓሳብ ቆሊቦም ግራውቲ ክዕቅኑ ጀመሩ። ግና ብእግሮም ዘይኮነስ በታ ነዋሕ ወርወር ገብረስላሴ። ብእግሪ ምዕቃን ልክዕ ኣይመጽእን ብዘስምዕ ኣገባብ ናብ በዓል ሃብተጼን ናይ ኣእዳው ወስታታት እናርኣዩ ምምታር ቀጸሉ። ገብረስላሴ ፈቒዱ ጠጠው ምስ በለ፣ ተኽለሃይማኖት እምኒ የንብር እቲ ይቖጽር፣ እቲ እምኒ የንብር ሰጋእ ከይበሉ ናብቲ ገለርያ እትርከቦ ስንጭሮ ተደቕደቑ። ኦኦኦየ! ተገረመ ገብረስላሴ፣ ላምፓዲና ኣብሪሁ ናብቲ ረግረግ ጥምበላሕ ምስ በለ። ነገር ሻሕኲራ ገሬ፣ ቀጸለ ተኽለሃይማኖት፣ ክብደት ናይቲ መደብ ቀልጢፉ ስለ ዝተሰወጦ። እቲ ረግረግ ቀጢን ማይ ጥራሕ ኣይነበረን፣ ኣእጋር ሓሊኹ ዝሕዝ እዩ። ኣብኡ ተሸኺሎም ከለዉ፣ ሓደ ላምፓዲና ዘብርህ፣ ሓደ ዘንጊ ዝውርውር ኮኑ። ዝውርውርዎ ዘንጊ ነቕ ዘይብል ደንጎላ ተቐቢልዎ ኣጋጨዎ። ክልቲኦም ኣምዑቶም ክቃጸል ተሰምዖም። ሎሚ ኸኣ እዘን ነፈርቲ ከምልጣ ማለት ድዩ? ዝብል ሕቶ ኣብ ሓንጎሎም ተወረመ። ተሃዊኽና መደምደምታ ካብ ንህብ ንመለስ እሞ ደጋጊምና ነጽንዓያ። ክልቲኦም ዝበጽሕዎ መደምደምታ ኮነ። መጽናዕቶም ንኽቕጽሉ ናብቲ ቦታ ዝገበርዎ ምምላስ ብጥንቃቐ ክኸውን ነይርዎ። ሰላሕ ኢሎም ካብታ ገለርያ ብምውጻእ ኣብ ኣፍ ደገ ኮይኖም ጭቃኦም እናጸረጉ እንከለዉ፣ ኣብ ምብራቖም ዝተገተረ ጎቦ ክልተ ወተሃደራት ተቐልቂሎም ወጃዕ ይብሉ ነበሩ። ዝም በል እባክህ፣ የዚህ ሀገር ህዝብ ሁሉ ወንበዴ ነው። እቲ ሓደ ደጋጊሙ ዘድምጾ ዝነበረ ዘረባ እዩ። ብድሕሪኦም ኣብ ዝነበረ ካምቦ ብርቱዕ ያዕያዕታ ይስማዕ ነበረ። ጸላኢ ዝኣተዎም ዘምስል ያዕያዕታ። ምን ተገኝቶ ይሆን? በለ እቲ ሓደ ወተሃደር ናብቲ ገለርያ እትርከቦ ስንጭሮ ኣትኲሩ እናጠመተ። እቲ ሓደ እውን ኣብ መንቀራቕሮ ዘላ ጊሐ ከም ትጥምት ዘላ ኣዒንቱ ቀው ኣበለን። ኣሰንይዎም ከኣ ድምጺ ቦምባ ኢድ ሂር ኢሉ ነቲ ከባቢ ነቕነቖ። ወተሃደራት ድማ ናብ ኩሉ ኩርናዓት ተውላሕላሕ በሉ። ምዕራፍ 3። ንግሆ 16 ሰነ 1979፣ ገጹ ጠውዩ ንዝጠመታ እጓም ጸሓይ ባህ ኣይበለቶን ወዲ ቡላ። ካብታ ዝሓደረላ ገዛ፣ ገዛ ከኒሻ ወጺኡ፣ ከባቢኡ ድሕሪ ምቁጽጻር ቀው ኢሉ ምስ ጠመታ፣ ዝተቐልቀለትሉ ቦታ ደም ዝዘግዐ መሲሉ ምስ ተራእዮ፣ ነብሱ ቅፍፍ በሎ። ጸላኢ ሓያሎ ክዳዓት ኣዋፊሩ ይከታተሎ ምንባሩ ኣዐርዩ ስለ ዝፈልጥ፣ ኩሉ ግዜ ነብሱ ምስ ኣሰረ እኳ እንተነበረ፣ ሽዓ ንግሆ ግን እምብዛ ከበደቶ። ኣህ፣ ኣዘን ደቂ ከልቢ ከይልክማኒ ጥራሕ! ድማ በለ ንበይኑ ሽጉጡ ሃሰስ እናበለ። ስግኣቱ ኣብ ክልተ፣ ኢዶም ናብ ጸላኢ ዝሃቡ ኤርትራውያን እዮም። ብ1945 ዝተወልደ ክብሮም ገብረመድሂን ወዲ ቡላ፣ ካብ 1975 ንደሓር ተወዲቡ ካብ ዝሰርሕ፣ ኣብ ኩሉ ንጥፈታቱ ዝና ኣትሪፉ ነበረ። ብድፍረቱን ብልሓቱን ኣብ ወታደራዊ መዳይ ንጸላኢ መንጸሮር ካብ ዝኾንዎ ሓደ እዩ። ኣብ መንገዲ ብራርያ ወታደራት ከቲሩ ብረቶም ኣብ ምምንዛዕ፣ ንውድብ ዘድሊ ከም ባተሪ፣ መድሃኒት፣ መቀያየሪ ኣቕሑ መካይን፣ ሳምና፣ ጀነሬተራትን ካልእን ካብ ኣስመራ ኣብ ምውጻእ፣ ዝተፈላለየ ናይ ትካላት ኣቕሑትን ኤነትረታትን መካይንን ብጽፉፍ መጽናዕቲ ካብ ከተማ ጨዊኻ ኣብ ምውጻእ፣ ፓሎታት ኤሌክትሪክ፣ መስመራትን ሰናዱቕ ቴሌፎን፣ ኣብ ከም ሓደ ጉንበት ከም ህንጻ መኢሰማ ጸላኢ ኣብ ምዕናው፣ ዝተፈላለዩ ሃሱሳት ኣብ ምቕንጻል፣ ኣብ ከባቢ ኣስመራ ንዝርከብ መዓስከራት ጸላኢ ብጽፈት ድሕሪ ምጽናዕ፣ ሓይልታት መሪሕካ ብምእታው ፍጹም ከም ዝድምስሳ ኣብ ምግባር ወዘተ፣ ምስ ብጾቱ ኮይኑ ብቆራጽነት ስለ ዝሰርሐ፣ ጸላኢ ከም ሓደ መትከር ወሲዱ ብኹሉ ወገናት ሃድን ንኸካይደሉ ስእሉ ኣብ ፈቐዶ ጠቂዕዎ ነበረ። ብዘይ ብኡ ክስራሕ ዘይክእል ብምንባሩ፣ ብዙሓት ሰባት ናብ ኣስመራ ኣይትእቶ እናበልዎ እዩ ዝኣተወ ወዲ ቡላ። ብሕልፊ ነዛ ነፈርቲ ንምዕናው ላዕሊ ታሕቲ ዝበሃለላ ዝነበረ መጽናዕቲ ኣብ መፈጸምታ ንምብጻሕ ናይ ግድን ናብ ኣስመራ ኣትዩ ክወናጨፍ ነይርዎ። ወዲ 35 ዓመት ይኹን እምበር፣ ገጹ ናይ ዓብዪ ዝመስልን ሽበት ዝዓብለሎን ብምንባሩ፣ ንምድንጋር ጸጉሪ ርእሱ ብቲንታ የጸልሞ ነበረ። ኣብዛ ዝተጠቕሰት ንግሆ፣ ናብ ቆጸራኡ ክኸይድ ኣብ ከባቢ እንዳ ሚዛን ምስ በጽሐ፣ ነብሱ ንዝነገሮ ጥርጣሪኡ ዘጉልሕ ሓደ ኣሰንባዲ ትርኢት ተዓዘበ። ኣብቲ ከባቢ ክረኽቦ ከም ዝኽእል ስለ ዝገመተ፣ ወተሃደራት ሒዙ ክከታተሎ ዝጸንሐ፣ ናብ ጸላኢ ኢዱ ዝሃበ ወዲ ዓዱ ዘረባኡ ኣይስምዓዮ እምበር፣ "እቲ እዩ እቲ ዝድለ ዘሎ" ኢሉ ብኢዱ ከመልክት ስለ ዝተዓዘቦ፣ ኣብ መጻወድያ ከም ዝኣተወ ተረድኦ። ይኹን እምበር ወዲ ቡላ ቀልጢፉ ኣይተረበሸን። ጸላእቱ ብጎቦ ዓይኑ እናጠመተ፣ ሰላማዊ ሰብ ተመሲሉ ትኽ ኢሉ ከንቆልቁል እንከሎ፣ ንኸብዱ እምኒ ኣእትዩላ ነበረ። ሽዓ ንግሆ እውን ከም ወትሩ፣ ከምልጠሉ ዝኽእል ብልሓት ብሓሳቡ እናገላበጠ መረሸ። ከምቲ ዝበለ መሰናኽል ከጋጥሞ ንመጀመርታኡ ኣይነበረን። ኣብ ማይ ተመናይ ዘጋጠሞ ኩነታት ትዝ በሎ። ወርሒ ሚያዝያ 1979 እዩ። ክልተ ናይ ሲቪል ዝተኸድኑ ሰብ ሸጓጉጥ ሰለይቲ ክከታተልዎ ምስ ተዓዘበ፣ ተጠራጢሩ ጎደና ቀየረ። እንተኾነ ስለ ዝፈለጥዎ፣ ቀልጢፎም ሰዓብዎ። ወዲ ቡላ ከም ዘይገድፍዎ ስለ ዝተረድአ፣ ኣብ ሓደ ኩርናዕ ጽግዕ በለ እሞ፣ ከመ ቅጽበት ሽጉጡ ኣቕንዓሎም። ንሳቶም ነብሶም ንምድሓን ድሕርሕር ኢሎም፣ መከላኸሊ ዝኾኖም ሸጓጉጦም ከውጽኡ ከለዉ ኸኣ፣ ብሓደ ኩርናዕ ተጠውዩ ናብ ሓደ ድኳን ብምእታው፣ ብኻልእ ማዕጾ ወጸ እሞ፣ ብኣጋጣሚ ሑጻ ክተመላልስ ብኡ እትሓልፍ ንዝነበረት ማኪና ብሽጉጡ ደው ኣቢሉ ብጽፈት ኣምለጠ። እዚ ናይ ቀረባ ትዝታ ስምዒቱ ስለ ዘለዓዓለሉ ኸኣ፣ ኣብዛ እንዳ ሚዛን እውን "ዓዲ ሓዝክናኒ" ኢሉ ፈከረ ብውሽጡ። ናብ ጋራጅ ወልደማርያም፣ ናይ ቅድም ጋራጅ ኤክስፐሪንሺፕ ክበጽሕ ቁሩብ ምስ ተረፎ፣ ንኻልኣይ ግዜ ዓይኑ ሰሪቑ ጠመቶም። ነገር እናኸረረ ከም ዝኸደ ዝተረድአ ድማ ሽዑ እዩ። ወተሃደራት ኣብ ክልተ ተገዚዖም ብየማነ ጸጋም፣ እቲ ኸዳዕ ድማ ኣብ ማእከል ይስዕብዎ ነበሩ። ከምቲ ናይ ዕዳጋ ሓሙስ ክገብር ብዘይምኽኣሉ ብሕርቃን ተናደደ። ሓደ ግዜ ዝጠርጠርዎ ወተሃደራት ኣብ ከባቢ ዕዳጋ ሓሙስ ክሕዝዎ ምስ መጹ፣ ብድፍረት ሽጉጡ ኣውጺኡ ኣፈራሪህዎም እሞ፣ ብራዕዲ ተበታቲኖም መመጸጊዖም ምስ ሓዙ፣ ብእግሩ ክሳብ ሹቕ ብምህዳም ዘምለጠሉ ግዜ ነይሩ እዩ። ሎሚ ከምኡ ክገብር ሓሲቡ ክሰልጦ ከም ዘይክእል ስለ ዝተረድአ እዩ ድማ ናይ ምምላጥ ዕድሉ እናጸበበ ከም ዝኸደ ዝገመተ። "ሓንቲ ዕድለይ ብውሽጢ እዛ ጋራጅ ምህዳም እያ" ኢሉ ስጉምትታቱ ካብ ዝጸንሖ ቁሩብ ብምቅልጣፍ ዋርድያ ሓሊፉ ናብ ጋራጅ ወልደማርያም ተደቕደቐ። ኣፍ ደገኣ ንምብራቕ ዝጥምት ካብ እንዳ ሚዛን ዝነቐለ ጽርግያ ትኽ ኢሉ ብምውራድ፣ "ሓደርኪ" ኢልዋ ንየማነ ጸጋም ዝጥወየላ ኣብ ትሕቲ ደርቢ ትርከብ ጋራጅ እያ። ወዲ ቡላ ውሽጢ ምስ ኣተወ፣ ናብታ ከምልጠላ ከም ዝኽእል ዝተኣማመነላ፣ ኣቐዲሙ ዝፈልጣ፣ ንድሕሪት ተውጽእ ብሸነኽ ጸጋም ትርከብ ማዕጾ ጎዩ ተጸግዐ እሞ፣ ነዝ ነዝ ኣበሎ። ሕማቕ ኣጋጣሚ፣ ማዕጾ ብመፍትሕ ተረጊጣ ጸንሓቶ። ወተሃደራት ዶብ ዝሓለፈ ድፍረቱ ብወረ ሰሚዖም ብምንባሮም፣ ተጸናትዩ ክምንጥሎም ኣብ ሓደ ኩርናዕ ተጸጊዑ ከይህሉ ስለ ዝሰግኡ፣ ብማዕዶ ዕጥይጥይ ክብሉ ዕድል ስለ ዝሃብዎ፣ ወዲ ቡላ ናብ ማእከል እቲ ጋራጅ ከደ እሞ፣ ነታ ብሓበሬታ ዝፈልጣ ዝነበረ ናብ ትሕቲ መሬት ፋኛቶራ ትእቱ ጉድጓድ ረኺቡ፣ ነቲ ዝተረገጠ ሓጺን ከልዕሎ ተጋደለ። ሕጂ እውን ተስፋ ዘብንን ኩነት። እቲ ሓጺን ካብ ሰለስተ ዘይውሕዱ ሰባት እዮም ከልዕልዎ ዝኽእሉ። ወዲ ቡላ ደመና ሞት ከንጸላልዎ ተሰምዖ። ዓለም ንመወዳእታ ግዜ ዝሰናበተሉ እዋን ከም ዝኣኸለ ተረድኦ። መትንታቱ ካብ ንቡር ንላዕሊ ተወጠሩ። ኣዒንቱ ደም ሰሪቦም ናይ ዝተቖጥዐ ኣንበሳ መሰሉ። ሽጉጡ ብየማናይ ኢዱ እናወጣወጠ፣ የማነይቲ መመልከቲትኡ ናብ ቃታ ጸግዓ። እንተኾነ፣ ብገለ ኩርናዕ ሓንጎሉ ተጸጊዓ ዝጸንሐት ንእሽቶ ሓሳብ ሰገጥ ኣበለቶ። ወተሃደራት ካብ ዘይኣተዉ ከይዱ ኢሎም ክግምቱ ስለ ዝኽእሉ፣ ኣብ ትሕቲ ማኪና ክሕባእ ወሰነ እሞ፣ በቲ መእተዊ ናብ ጸጋም ምስ ተጠወኻ፣ ተሰሪዐን ናብ ዝነበራ ሓያሎ ንኣሽቱ መካይን ከይዱ፣ ኣብ ትሕቲ ንእሽቶ መኪና ተሓቢኡ ተጸናተወ። ህዝቢ እቲ ከባቢ ኣብ ዘዘለዎ ተሸጒጡ እዩ። ሰራሕተኛታት ኣይኣተዉን። ሰዓት ገና 7 ናይ ንግሆ እዩ። ኣብቲ ጋራጅ ብዘይካ እተን ህይወት ኣልቦ ሓጻውን ንወዲ ቡላ ዘጸናንዕ ዋላ ሓደ ፍጡር ኣይነበረን። ኣብ ኣፍ ደገ ዝነበረ ዋርድያ እንተኾይኑ፣ በቶም ሰላሕ እናበሉ ዝጽግዕዎ ዝነበሩ ወተሃደራት ተዳሂሉ፣ ልቡ ናብ እንግድዕኡ ስለ ዝተሰቕለት፣ ንወዲ ቡላ ክሕግዝ ዓቕሚ ኣይነበሮን። "በዚ ዝኣተወ ሰብ ናበይ ኣቢሉ?" ኢሉ ሓተቶ ነቲ ዋርድያ ሓደ ካብቶም ወተሃደራት። ኤርትራዊ እዩ። ካልኦት ሽዱሽተ ወተሃደራት ነብሶም ኣሲሮም የማነ ጸጋም ናብቲ ጋራጅ ኣተዉ። ላንድ ሮቨር ዝዓይነታ ማኪንኦም ከኣ ኣብቲ ኣፍ ደገ ገደፍዋ። "እዋእ፣ በዚኣ ምስ ሓለፈ ናበይ ከም ዘበለ ኣይረኣኽዎን" ኢሉ መለሰ ዋርድያ ናይቲ ጋራጅ ስግኣት እናንጸላለዎ። ወተሃደራት እቲ ብወርኡ ከም ኣሳሒታ ዝፈርሕዎ ወዲ ቡላ ብገለ ተጸቒጡ ጸኒሑ ከይልክሞም ስለ ዝሰግኡ፣ ብስጋይ ስጋኻ ኣብቲ ኣፍ ደገ ዓነነዩ እሞ፣ ጌርና መበሊ ንገለ ክፋል ናይቲ ጋራጅ ፈቲሾም ኣቕባሕብሑ። "መሊቑና እዩ" በለ ሓደ ካብቶም ወተሃደራት። "መሄድ ይቻላል፣ ሌላ ቦታ እንፈትሽ" ደገመ ካልእ። መህደሚ ከም ዝረኸበ ፈራህ ሰብ ተጎናኒጾም ናብቲ ኣፍ ደገ ተጓየዩ። ገለ ካብኣቶም ዝተዛረብዎ ቃል ከኣ መገላገሊ ክኾኖም ስለ ዝሓሰቡ እምበር፣ የለን ዝብል እምነት ስለ ዝነበሮም ኣይኮኑን። ነቶም ካልኦት ኣእሚኖም ቀልጢፎም ንኽወጹ ድማ እዮም ንኺድ ኢሎም ዝተደፋፍኡ። እንተኾነ፣ እቲ ካብ መጀመርታኡ ኣንጻር ወዲ ቡላ ዝዓጠቐ ወዲ ዓዱ፣ ክወጹ ተመራሪሖም ንዝተበገሱ ወተሃደራት ብተቓውሞ መለሶም። "ብጭራሽ! ካብዚ ጋራጅ ኣይወጽን እዩ። ኣዐሪና ክንፍትሽ ኣሎና" ኢሉ ኸኣ ጨደረ። ወተሃደራት ንኻልኣይ ግዜ ክፍትሹ ተመልሱ። ኣብዛ ህሞት እዚኣ ወዲ ቡላ ነብሱ ክነግሮ ዝጸንሐ ጉዳይ ሓቂ ምዃኑ ተገንዘበ። ካብቲ መጻወድያቲ ከምልጥ ከም ዘይክእል ስለ ዝተረድኦ፣ የማነይቲ መመልከቲቶ ኢዱ ናብ ቃዕታ ጸጊዑ፣ ሽጉጡ ንቕድሚት ኣወጠማ። ደሙ ፈልሖ፣ ኣምዑቱ ተቓጸለ። እታ ክመልቆላ ዝሓሰበ እሞ ተዓጽያ ዝጸንሓቶ ማዕጾ ንህይወቱ ከም ክሳድ ጥርሙዝ ሓኒቓ ከም ዝፈረደቶ ተረድኤ። ካብ ንዓኣ ምሕሳብ፣ ኣብቲ ጎደና እንከሎ ግልብጥ ኢሉ ገለ ወተሃደራት ለኪሙ ምስዋእ ዝሓሸ ከም ዝነበረ ገመተ። ሕጂ እውን ገለ ክልክም ተኻእለ ንኸስተብህል ከኣ፣ ካብታ ተሓቢኡላ ዝነበረ ማኪና ርእሱ ቀስ ገይሩ ኣቕንዖ እሞ፣ ኣገሪሁ ናብቶም ወተሃደራት ክጥምት ፈተነ። "እንሃለ፣ ኣሎ ዶ ኣይበልኩኹምን?" ኢሉ እቲ ዝሕብር ዝነበረ ተመን ከም ዝረኣየ ናብ መንደቕ ተሓብኤ። ርእሱ ብመንደቕ ከዊሉ ኢዱ ብምስዳድ ከኣ፣ "ኣብ ትሕቲ እታ መኪና እቲኣ እዩ ዘሎ" ኢሉ ኣመልከተሎም።